عزو سلامتنا يبقاكم كبرات سمعتنا نلوما عن تزولنا يوم حدشتنا وانا زيناتات حزلكم ماتي لكم كسب موداتا مساي صنعكم منستر قدايات وصا قبصي ابورت سودان مس بريزيدنت لالاو بايتو سودان جنرال عبد الفتاح البرهان تراخيب تزراريو اتا بورت سودان استخايد ركب ابصتان مرغان سودان ناو نورن مملاس غبر صارتات كومون ابالنت سودان حبرت افريقيا داغماين مجماريو عطو جل حماس زغر ولو ما مقراص توخزك قبل امريكا تنقيقا عطو جل حماس اوشت سو عن كلتن ساعات امريكا زدالوتو ما سلام قبل ما تنققتا توهيب ولو بامريكا تداليو بقدماي منستر اسرائيل بنجامين نتانياهو تقبل نزرخب ما سلام تخصدو كبل بحماس تچوي كفتحو اسرائيل كابز حازتهم غزاتات غازا خطوص داغم هنصت غازا بناي نبار قدماي منستر انجليز توني بلير كمرحان زول نطبتات زحازه مخانو تغليصلو قدماي منستر ابي احمد بروجكت مفراي تفطراو غازن فابريكا مدواريا نمجمار لو محاموس نابر سختما صوموليا ججغات يلو تقدماي منستر نت بروجكت مفرت تفطراو غاز كالوب بوقعو ممرقن بوجل دانغوتي زهنس فابريكا مدواريا امن مسرت بمنصافن بوقع خجمرو تثبيت يقبر تقدماي منستر مسكرماويت مبيت زناش تاياچون كالوت لعلو سبسلطان منግስት ናብቱ ቦታ ተረኺበሉ ኣብ ሶማሊያ ክልል ተፋሰኦ ጋዲየን ዝርከብ ሜዳ ተፈጥራዊ ጋዝ ካሎብ ብዝተፈላለየ ምኽንያታት እኳ ዘይለምዕን ተጸንሐ ናይሎም ስነ ስርዓት ምቕማጥ መሰረተ ምንግን ነዚ ጸጋዚ ኣብ ጥቕሚ ንምውዓል ተወሰደ ስጉምቲ ተባሂሉሉ ዑደት ቀዳማይ ሚኒስተር ክልተ ቀንዲ ዕላማታት ዘለዎ ኮይኑ እቲ ሓደ ምህርቲ ጋዝ ብወግዒ ንምምራቕ እቲ ካልኣይ ድማ ነዚ ጋዝ ከም እተወ ዝጥቀመሉ ፋብሪካ መዳበርያ ህንፀት ምጅማር እዩ እቲ ፕሮጀክት ምስ ተዛዘመ እዞም ስዕቡ ዓበይቲ ቁጠባዊ ረብሓታት ከስዕብ ትፅቢት ይግበር ኢትዮጵያ ኣብ መዳበርያ ትገብሮ ዓመታዊ ወፃኢ ሸርፊ ወፃኢ ክቐንስ እቲ ካልኣይ ድማ መንግስቲ ኣብ ውሽጢ ዓዲ ዝፈረዶ ኩዕን ሓረስቶት ተበፅሓ ብምግባር ንመፍራይነት ሕርሻ ዘድግፍ ምዃኑ መንግስቲ ይገልጽ እቲ ፋብሪካ መዳበርያ ብናይጀርያዊ ጉጅለ ዳንጎቴ ዝህነፅ እዩ ጉጅለ ዳንጎቴ ቅድሚ ሕጂ ኣብ ክልል ኦሮሚያ ፋብሪካ ሲሚንቶ ብምቋም ኣብ ኢንቨስትመንት ኢትዮጵያ ተሳታፊ ነይሩ እዩ ድሕረታ ኣብ ርእሰ ከተማ ሱዳን ካርቱም ዘጋጠመ ከቢድ ዕልቕልቕ ግብፂ ነቲ ሓደጋ ንዓብዪ ግድብ ህዳሴ ኢትዮጵያ ተሓታቲ ገይራላ ሚኒስትሪ ጉዳያት ወፃኢ ግብፂ ኢትዮጵያ ኣብ ምምላእን ምልቃቕን ማይ ብዝምልከት በይና ክትወስን ብምኻላ ኣብ ሱዳን ዘስካሕክሕ ውሕጅ የስዒቦ ኣሎ ትብል እዚ ሓድሽ ክትዕ ኣብ ልዕሊ ዓብዪ ግድብ ህዳሴ ኢትዮጵያ ንነዊሕ እዋን ፀንሐ ምስሓብ ዳግማ የበጊስዎ ኣሎ ብተወሳኺ እውን ግድባት ሱዳን ኣብ ሓደጋ ክወድቁ ከም ዝኾኑ ስክፍታታት ይለዓሉ ኣለዉ ሚኒስትሪ ጉዳያት ወፃኢ ግብፂ ብድር ዓብዱላቲ ኢትዮጵያ እህግራዊ ሕጊ ብግልፂ ትጥሕስ ዘላ ክብል ከሲሱ እቲ ሚኒስተር ምስ አልዓረቢያ አልሓዳት ኣብ ዝግበሮ ቃለ መሕተት ኣባይ ኣብ ትሕቲ ልዕላውነት ሓንቲ ሃገር ዝርከብ ከባቢያዊ ሩባ ዘይኮነስ ብህግራዊ ስምምዓት ዝምራሕ እህግራዊ ሩባ እዩ ኢሉ እቲ ሚኒስተር ወሲኹ ንነዊሕ እዋን ፀንሕ ድርቂ እንተጋጢሙን ክሳብ 5 ዓመት እንተፀኒሕን ኣብ ግብፅን ሱዳንን ዘስዕቦ ፅልዋ እዕናው ክኸውን እዩ ኢሉ ብዛዕባ እቲ ግድብ ዝግበር ዝነበረ ዝርርብ ሙሉእ ብሙሉእ ደው ከም ዝበለውን ወሲኹ ገሊጹ ኣሎ እዚ ናይ ግብፂ ክሲ ሚኒስትር መስኖ ሱዳን ወሰኽ ደረጃ ማይ ዋይታ ኣባይ ምሳብ ኢትዮጵያ ዝዘነበ ብርቱዕ ዝናብ ብምፍናው ማይን ካብ ዓብዪ ግድብ ህዳሴ ኢትዮጵያን ዝተኣሳሰረ ምዃኑ ድሕሪ ምግላጹ እዩ ብመሰረት ፀብጻብ አልዓረቢያ ወሰኽ ደረጃ ማይ ዋይታ ኣባይ ንሽዱሽተ ተኸታተልቲ መዓልትታት ኣብ ደቡብ ካርቱም ኣብ ዝርከቡ ከባብታት ከቢድ ዕልቕልቕ ኣስዒቡ ኣሎ እቲ ውሕጅ ሓያሎ ዓድታትን ከባብታትን ዘዕነወ ኮይኑ ብፍላይ ከባቢ ሸቃሊ ሙሉእ ብሙሉእ ብማይ ተኸቢቡ ናብ ተንሳፋፊ ደሴት ተቐይሩሉ ኣብዚ እዋን እዚ ጎደናታትን ኣደባባያትን እቲ ከባቢ ብማይ ስለ ዝተዓብለለ ነበርቲ ካብ ገዛ ናብ ገዛ ንምኻድ ኣናእሽቱ ጀላቡ ክጥቀሙ ይግደድ ኣለዉ ኣብ ዩኒቨርሲቲ ካይሮ ፕሮፌሰር ስነ ምድራዊ ስነ ፍልጠትን ሃፍቲ ማይን ኣባሻ ራኪ እቲ ኣብ ዓብዪ ግድብ ህዳሴ ኢትዮጵያ ዘሎ ልዑል መጠን ማይ ንሓደ ሰሙን እንተቐፂሉ ግድብ ሮሴረ ሱዳን ኣብ ሓደጋ ክእትወን ክፈርስን ክገብሮ ከም ዝኽእለ ጠንቂቖም ነቲ ቅጥዕ ዝወሰኸ ድማ ብሚኒስትር ሃብቲ ማይን መስኖን ግብፂ ሃኒስ ዋይላም ዝተዋሃበ ሓያል መግለፂ እዩ ኢትዮጵያ ኣብ ዕቋር እቲ ግድብ ሒዛቶ ዘላ ማይ ካብ ግብፂ ሕጋዊ ብፅሒት ማይ ሱዳን ዝተወሰደ ምዃኑ እቲ ሚኒስትር ገሊጹ እዚ ግድብ ዘይሕጋዊ ስለ ዝኾነ ኣብ ቀጻሊ ድማ ዘይሕጋዊ ኮይኑ ክቕፅል እዩ ኣብ መንጎ ሰለስቲአን ሃገራት ብሕጊ ተግባራዊ ዝኾነ ስምምዕ ክሳብ ዝበፅሕ ህልው ይኹን መጻኢ ወለዶ ነዚ ከም ንቡር ወይ ከም ሓቂ ክቕበሉ የብልን ክብል ንህዝቢ ግብፂ መልእኽቲ ኣመሓላሊፉ ኣሎ ኢትዮጵያ ብግድያ ድማ ዓብዪ ግድብ ህዳሴ ኣብ ሱዳን ሓደጋ ውሕጅ ንምርንካይ ሓጊዙ ኣለዎ ትብል ኢትዮጵያ
ኣብ ቀረባ እዋን ዝተመረቀ ግድብ ህዳሴ ኣብ ሱዳን ሓደጋ ውሕጅ ንምንካይ ከም ዝሓገዘ ገሊጻ ኢትዮጵያ ዝሃበቶ መግለጺ እቲ ግድብ ተሓታት ናይቲ ኣብ ሱዳን ዘጋጠመ ምዕልቕላቕ ዝብል ነቐፌታ ኣብ ዝቐርበሉ ዘሎ እዋን መንግስቲ ሱዳን ብቐዳም ኣብ ክልተ ዓበይቲ ጨናፍር ሩባ ኣባይ ሰሜናዊ ኣባይ ጻዕዳ ኣባይን ዝርከባ ፈለጋ ኣባይን ዋይታ ኣባይን ብዝለዓለ መጠን ማይ ውሕጅ ብምውሳኹ መጠንቀቕታ ውሕጅ ኣውፅኡ ነይሩ። ሚኒስትር መስኖ እቲ ሃገር ብሰንበት ምሸት ኣብ ዝሃቦ መግለጺ ኣብቲ ከባቢ ዝርከቡ ግድባት ልዕሊ ዓቐን ማይ ብምፍናው ደረጃ ማይ ናብ 4 ተኸታተልቲ መዓልትታት ኣብ ልዑል ደረጃ ከም ዘብፅሖ ገሊጹ እቲ ሚኒስትር ወሲኹ ነበርቲ ካርቱም ናይል ጻዕዳ ናይልን ሰናርን ሰማያዊ ናይልን ነበርቲ እተን ከባቢ እቲ ምዕልቕላቕ ናይ ሕርሻ መሬትን ኣባይትን ክዕኑ ስለ ዝኽእል ጥንቃቐ ከገብሩ ኣተሓሳሲቡ ኣሎ። ሆርን ሪቪው ዝተባሃለ ጋዜጣ ኢትዮጵያ ኣብ 1993 ንኤርትራ ከም ላዕለዋይት ሃገር ኣፍልጦ ዝሃበትሉ ኩነታት እንደገና ክትምርምሮን ክትስርዞን ዝሓትት ኩለ መደያዊ ትንታነ ሕቲሙ እቲ ጽሑፍ ኤርትራ ሓላፍነታዊት ጎረቤት ክትኸውን ስለ ዘይከኣለትን ናይ ኢትዮጵያ ሰላም ንምርባሽ ዝተፈላለዩ ዕጡቓት ትምልምል ዓዲ ብምዃናን እቲ ዝሃበታ ኣፍልጦ ንዘለኣለም ክተኽብረላ ኣይግባእን ይብል። እቲ ትንታነ ኢትዮጵያ ነዚ ስጉምቲ ክትወስድ ዘኽእላ ሕጋውን እስትራቴጂካውን ተግባራውን ምኽንያታት ብዝርዝር ይገልጽ። ብመሰረት እቲ ጽሑፍ እቲ ኣብ 1993 ዝተዋህቦ ኣፍልጦ ነቲ ኣብ እዋን ኩናት ዝነበረ ምሕዝነት ኣብ መንጎቶም ሽዑ ዝነበሩ መራሕቲ ሕወሓትን ሻዕብያን ዘንጸባርቕ ፖለቲካዊ ውሳነ እዩ። ይኹን እምበር እቲ ውሳነ እቲ ተመስረተሉ ዝሓሸ ርክብ ጉርባብቲ ዝብል ተስፋ ድሕሪ 30 ዓመት ሙሉእ ብምሉእ ጌጋ ምዃኑ ተረጋጊጹ ኣለዎ ይብል። እቲ ትንታነ ወሲኹ ኤርትራ ንረብሓታት ልምዓት ኢትዮጵያ ትዕንቅፍ ጥራይ ዘይኮነ ጽልዋ ኢትዮጵያ ንምድራትን ንባሕራዊ ድሌታታ ንምድኻምን ምስ ግብፂ ተስማዕሚዓ ትሰርሕ ከም ዘላ እውን ይኸስስ። ትንታነ ሆርን ሪቪው ሓንቲ ሃገር ኣፍልጦ ክትስሕብ ብመሰረት ኣህጉራዊ ሕጊ ልሙድ ልምዲ ምዃኑ ይሕብር። ንሓንቲ ሃገር ኣፍልጦ ምሃብ ላዕላውን ከም ኣድላይነቱ ዝውሰን ውሳነን እዩ፣ ነባሪ ወይ ዘይምለስ ኣይኮነን ይብል ወሲኹ። ዓለም ካብ ታይዋን ንላዕሊ ንህዝባዊ ሪፐብሊክ ቻይና ኣፍልጦ ምሃቡ ከምኡውን ናይ ምብራቕ ጀርመን ኣፍልጦ ምስራዙን ካልኦት ፍሹላት ሃገራት ኣፍልጦ ምስሓብን ከም ኣብነት ይጠቅስ። ኢትዮጵያ ከምታ ንኤርትራ ናይ ምግንጻል ፍቓድ ዝሃበት ኣዲ ሃገር መጠን እቲ ፍቓድ ተሰረተሉ መሰረታት ምስጥሓስ ውሳኔኣ ንምግምጋም ሕጋዊ መሰረት ከም ዘለዋ ይምጉድ። ቀዳማይ ትንታነ ኤርትራ ሃገር ንምዃን መሰረታዊ ረቑሕታት ክተማልእ ከም ዘይከኣለት እቲ ትንታነ ይምጉድ። ካልኣይ ብሚልዮናት ዝቑፀሩ ዜጋታት ብፍላይ ድማ መንእሰያት ብሰንኪ ዝካየድ ዘሎ መወዳእታ ዘይብል ወታደራዊ ኣገልግሎትን ዓፈናን ካብ ሃገር ይሃድሙ ኣለዉ ይብል። ሳልሳይ እቲ ሃገር ብቕዋ ብዘይትመሓደር ካብ 1993 ጀሚራ ሓንቲ መረፃ ከም ዘየካየደትን ብዘይተሓታትነት ወታደራዊ ስርዓት እትመሓደር ምዃና ይጠቅስ። ካብዚ ሓሊፉ ናይ ተሓለቕቲ ሰብኣዊ መሰላት ሪፖርት ብምጥቃስ እቲ ሃገር ኣብ ልዕሊ ዜጋታታት ዘካየደቶ ልዑል ግህሰት ሰብኣዊ መሰላትን ኣብ ፍራጃይል ስቴት ኢንዴክስ ካብተን ኣዝየን ተቓልዓቲ ሃገራት ምህላዋን ከም ሃገር ውድቀታ ከም ዘረጋገፀን ይድምድም። ይኹን እምበር ካብቶም ዝተጠቐሱ መብዛሕትኦም ኣብ ኢትዮጵያ ይረኣዩ ኣለዉ እዮም። ካብዚ ሓሊፉ ድማ ኣብ ናይ ምብትታን ሓደጋ ወሪቓ ዘላ ዳርጋ 5 ዓመት ሙሉእ ብናይ ውሽጣዊ ኩናት እትሕመስ ዘላ ከምኡውን ደቂ ሰባት ብመነቶም ጥራሕ ዝቕተሉላን ዝህዱናን ዓዲ ኮይና እናሃለወት ብዛዕባ ናይ ኤርትራ ሰብኣዊ ኣተሓሳስባት ከተሓሳስባ ምስማዕ የተዓዛዘብ እዩ። ነዚ ናይ ሆርን ሪቪው ኣመልኪቱ ድማ ሚኒስትር ዜና ኣቶ የማነ ገብረ መስቀል ግብረ መልሲ ሂቡ ኣሎ። ብብልጽግና ዝመወሉ ወይ ከዓ ተሓባበርቲ ምሁራት ሆርን ሪቪው ብሓቂ ክሕንበው ዝኽእሉ ጓና ዓሌት እዩ ትኽ ዝበለ ገጽ ዘለዎ ኣካዳሚያዊ ክዳን ዝተኸደኑ ፍሉይን መስሓቕን ምጉታት ዘቕርቡ ሰባት እዮም። እቲ ዳሕረዋይ ስሬት ዝበልዎ ኢትዮጵያ ፍቓድ ኣዲ ሃገራ ክትሰርዝን ኣፍልጦ ኤርትራ ክትሕድግን ዝብል ይርከቦ ይብል እቲ መግለጺ። በመጀመርታ ናጽነት ኤርትራ ብኢትዮጵያ ይኹን ብኻሊእ ኣብ ምድሪ ዘሎ ሓይሊ ኣብ ናይ ብሩር ጻሕሊ ኣይተውሃባን ይብል። ብርግጽ መስርሕ ምውጋድ መግዛእቲ ኤርትራን ዘይምንዛዕ መሰል ነጻነትን ኣብ 1940ታት ብመሰረተ ሃገራዊ ሕግን ዝተቐመጠ ስርዓታትን ኣሰራርሓን ክፍጸም ነይሩዎ። እዚ ዘይምንጠል መሰል ግን ንኣሜሪካን ካልኦት ሓይልታትን ቀዳምነት ንምሃብን ንልዕሊ ጂኦፖለቲካዊ ረብሓታት ንምልስላስን እዩ ተዓፊኑ። ኣብቲ ፍጻመ ህዝቢ ኤርትራ ናጽነቱ ንምዕዋጥ ኣብቲ ዝነውሐ ኩናት ሃገራዊ ሓርነት ኣፍሪካ ዓብዪ መስዋዕቲ ክኸፍል ተገዲዱ እዩ ይብል። እዚኦም እዮም እቶም ዘይሃሱ ሓቅታት ከምኡውን ንልቦኖም የቕረይ ተሓተቲ ጎበጣ መግዛእታዊ ምሕደራን ኣብ ክንደብ ዘይፅወር ሕጋዊ ግምታት ኣብ ምድላይ ግዜ ዘጥፍኡ ምስ ስምዒታዊ ወይ ከዓ ሞራላዊ ቅልውለዋቶም ክቃለሱ እዮም ዝመርፁ ይብል እቲ ግብረ መልሲ። ክቡራት ሰማዕትና ንሎማዓንቲ ዝበልናዮም ሓፀርትን እዋናውን ዜናታት እዚኦም መስሉ ነይሮም። ኣብ ቀጻሊ ብካልኦት ሓደሽቲ ዜናታት ክሳብ ንራኸብ ሰላም ንዓኹም እናበልና ነዚ ቻናል ሳብስክራይብ ነዚ ቪድዮ ድማ ላይክ ብምግባር ተሰናበትና ይኹም።